ሃሌሉያ። እግዚኣብሔር ሰናይ። ናይ ሎማዓንቲ ትምህርቲ ሓቢርና ንሪኦ ናይ ልቢ ዕረፍቲ ዝብል እዩ። ናይ ልቢ ዕረፍቲ። ክብሪ ንኣምላኽ ይኹን። መዘምራን ኩሉ በቃ እቲ ክብሎ ዝሓሰብኩስ ኣመሓላሊፎም እዮም። ክብሪ ንኣምላኽ ይኹን። መበገሲ ጥቕሲ መዝሙር ዳዊት 46 ፍቕዲ 10። ናይ እግዚኣብሔር ቃል ከምዚ ይብል፣ "ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ኣብ ማእኸል ኣህዛብ ልዕል ክብል፣ ኣብ ምድሪ ልዕል ክብል እየ።" ክብሪ ንኣምላኽ ይኹን። እንታይ ኢሉ ቃል ኣምላኽ? "ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ኣምላኽ ምዃነይሲ ፍለጡ።" ክብሪ ንኣምላኽ ይኹን። እግዚኣብሔር ኣምላኽና ኩሉ ዝርኢ ኣምላኽ እዩ። ኩሉ ዝፈልጥ ኣምላኽ፣ ኩሉ ከኣሊ ኣምላኽ። ብዘይ ናይ እግዚኣብሔር ዝኾነ ወላ ሓደ የለን። ኩሉ ካብኡ ዝኾነ፣ ኩሉ ብኡ ዝኾነ፣ ኩሉ ድማ ንዕኡ ዝኾነ እግዚኣብሔር ኣምላኽ ኢና ነምልኽ። እነምልኾ ኣምላኽ መጀመርያ ክንፈልጦ እግዚኣብሔር ይደሊ። የሱስ ጎይታ እዩ። ህድኣት ማለት ምዕራፍ ማለት እዩ። ናይ ልቢ ዕረፍቲ ድማ ካብ መን እዩ ዝርከብ? እስኪ ካብ ኣምላኽ፣ ካብ ኢየሱስ ክርስቶስ። ልብና ከዕርፎ ዝኽእል ኢየሱስ ክርስቶስ እዩ። ናይ ነፍሲ ዕረፍቲ ካብ ኢየሱስ ክርስቶስ ጥራይ እዩ ዝርከብ። ክብሪ ንኣምላኽ ይኹን። ስለዚ ኩሉ ዝኽእል ኣምላኽ እንድሕር ነምልኽ ኣለና ኮይንና፣ ኣብ ከኣልነቱ ኣሚንና ደው ክንብል እግዚኣብሔር ይደሊ። ኣብ ኩነታትና ዘይኮነ፣ ኣብ ነገራትና ዘይኮነ፣ ልዕሊ ኩሉ እግዚኣብሔር ስለ ዝኾነ፣ ኣብ እግዚኣብሔር ጥራይ ክንውከል፣ ኣብ እግዚኣብሔር ጥራይ ክንእመን እግዚኣብሔር ይደሊ። ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ምስትብሃል፣ ምፍላጥ ንእግዚኣብሔር በቲ ከኣልነቱ፣ ኩሉ ካብኡ፣ ኩሉ ብኡ፣ ኩሉ ናቱ ምዃኑ ምፍላጥ፣ ምእማን። ክብሪ ንኣምላኽ ይኹን። ብዘይ ናይ እግዚኣብሔር ፍቓድ ኣብ ህይወትና ዝኸውን ነገር ወላ ሓንቲ የለን። ክብሪ ንኣምላኽ ይኹን። ናይ ዓለም መፍትሕ ምስ መን እዩ ዘሎ? ምስ እግዚኣብሔር እዩ ዘሎ። ነገራት ዓብዪ እንተመሰለ ንማዕጾ ዝኸፍቶሲ ንእሽተይ መፍትሒ እያ። ነገራትና መፍትሒኡ ንእሽተይ መፍትሒ እያ። እሳ ድማ እግዚኣብሔር እዩ። ፍታሕ ካብ እግዚኣብሔር እዩ። ክብሪ ንኣምላኽ ይኹን። ስለዚ ናይ ልቢ ዕረፍቲ ዝብል ኢና ንርኢ ዘለና። ክብሪ ንኣምላኽ ይኹን። ሰላመይ እሓድገልኩም፣ ሰላመይ ድማ ሂበኩም። እቲ ኣነ ዝህበኩም ሰላምሲ ከምቲ ዓለም ትህቦ ሰላም ኣይኮነን። ልብኹም ኣይሸበር። ክብሪ ንኣምላኽ ይኹን። እዚ ህያው ቃል እዚ ጎይታ የሱስ ክርስቶስ ነቶም ዘፍቅሮም፣ ነቶም ብኡ ዝኣመኑ ዝሃበና ናይ ተስፋ ቃል እዩ። ክብሪ ንኣምላኽ ይኹን። ልብኹም ኣይሸበር። ሎሚ ልቢ ዘሸፍር ብዙሕ ነገራት ኣሎ። ካብ እግዚኣብሔር ዘርሕቕ ብዙሕ ነገራት ኣሎ። ግና እግዚኣብሔር ናብኡ ዘይኮነሲ፣ ናብቲ ነገራትና ዘይኮነሲ፣ ናብ እግዚኣብሔር ከነስተውዕል እግዚኣብሔር ይደሊ። ክብሪ ንኣምላኽ ይኹን። የሱስ ጎይታ እዩ። እምበኣር እዚ እሙን ቃል፣ እዚ እሙን ተስፋ ጎይታና የሱስ ክርስቶስ ዝሃበና ሰላም፣ ዕረፍቲ ተሓልዩ ክኸይድ እንድሕር ኮይኑ፣ ክንገብሮ ዘለና መፍትሒ ሕጂ ክንዛረብ ኢና። ክብሪ ንኣምላኽ ይኹን። የሱስ ክርስቶስ ሰላሙ ሂብና እዩ። ሰላመይ ይሓድገልኩም፣ ሰላመይ ድማ ይህበኩም ኢልና እዩ። ክብሪ ንኣምላኽ ይኹን። ልክዕ ከምቲ ዝበለና ቃል ኣምላኽ ከምኡ ኮይንና ክንመላለስ ክንገብሮ ዘለና ሕጂ ክንርኢ ኢና። ክብሪ ንኣምላኽ ይኹን። የሱስ ጎይታ እዩ። ትኽክል ዝኾነ ሕብረት ብቓል ኣምላኽ ምእማን፣ ብጸሎት ምቕራብ፣ እዚ ኩሉ ተደማሚሩ ናበይ ይእትወካ? ናብ ህልውና እግዚኣብሔር ይእትወካ። ክብሪ ንኣምላኽ ይኹን። ካብዚ ነገር እዚ ክንጎድል እግዚኣብሔር ኣይደልን። ካብዚ ነገር እዚ እናተቓጻጸለ ብትኽክለኛ ዝኾነ ሕብረት ምስ ኣምላኽ፣ ብቓል ኣምላኽ ብምእማን፣ ብጸሎት፣ እዚ ኩሉ ናብ ላዕሊ ናብ ህልውና እግዚኣብሔር የብጽሓካ፣ ሰላምካ ድማ ተሓልዩ ይኸይድ። ክብሪ ንኣምላኽ ይኹን። ግብረ ሃዋርያት 12 ካብ 6 ክሳብ 7 ዘሎ ከነንብብ ኢና። ክብሪ ንኣምላኽ ይኹን። ግብረ ሃዋርያት 12 ካብ 6 ክሳብ 7 ዘሎ። ሄሮዶስ ከቕርቦ ምስ ሓሰበ፣ በታ ቅድሚኣ ዘላ ለይቲ ጴጥሮስ ብኽልተ መቑሕ ተኣሲሩ ኣብ መንጎ ክልተ ሓቀይቲ ደቂሱ ነበረ። እቶም ሓለውቲ ኸዓ ኣብ ኣፍ ደገ እቲ ቤት ማእሰርቲ ኮይኖም ይሕልዉ ነበሩ። እንሆ ኸዓ መልኣኽ እግዚኣብሔር ኣብ ጥቕኡ ደው በለ፣ ኣብታ ቤት ማእሰርቲ ድማ ብርሃን በርሀ። ንጴጥሮስ እውን መሰንገሊኡ ተንከዮ፣ "ቀልጢፍካ ተንስእ" ኢሉ ኣበራብሮ። እቲ መቑሕ ድማ ካብ ኣእዳዉ ወደቐ። ክብሪ ንኣምላኽ ይኹን። ኣብዚ እምበኣር እንድሕር ርኢናዮ፣ ሄሮዶስ ንያዕቆብ ምስ ኣሰየፎ፣ እንደገና እዚ ነገር እዚ ንኣይሁዳውያን ከም ዘሐጎሶም ምስ ፈለጠ፣ ንጴጥሮስ ድማ ናብ እስሪ ቤት ይእትይዎ። ጴጥሮስ ግን ኣብቶም ክልተ፣ ኣብቶም ኣርባዕተ ኣቀይቲ፣ ኣብ መንጎቶም ክልተ ግን እንታይ ገይሩ ነይሩ? ደቂሱ ነይሩ። ዝገርም እዩ። ጴጥሮስ ውሽጡ ሰላሙ ዕረፍቱ ዝበዝሐ ሰብ ስለ ዝነበረ፣ ንጽባሒቱ ሞት ክመውት እንተቐሪቡ ከሎ፣ ሰላም ኣምላኽ ስለ ዝበዝሓሉ፣ ጴጥሮስ እንታይ ገይሩ ነይሩ? ደቂሱ ነይሩ። ኣብ ኣምላኹ ተወኪሉ፣ ኣብ ኣምላኹ ኣሚኑ። ዘደቅስ ነገር እኮ ኣይኮነን እቲ ኩነታት። ጽባሕ ክትመውት ኢኻ እንዳተባሃልካ ዶ ትድቅስ ኢኻ? ወይ ኣእምሮ ዝሰሓተ ተደይኮይኑ። ግን ሰላም ኣምላኽ ግን ከምኡ እዩ ዝገብረካ። ክብሪ ንኣምላኽ ይኹን። ሰላም ኣምላኽ ኣብ ውሽጥኻ ኣትዩ ንነፍስኻ ይህድኣ፣ ዕረፍቲ ይህበካ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሰላም ክርስቶስ ኣብ ውሽጥና ይብዛሕ። ሃሌሉያ። እታ ማሕበር እንታይ ትገብር ነበረት? ትጽሊ ነበረት። ጴጥሮስ ኣብ እስር ቤት እንከሎ እታ ማሕበር ኩሉ ሳዕ ናብ ኣምላኽ እንታይ ትገብር ነይራ? ትጽሊ ነይራ። መልሲ ናይ ጸሎቶም ድማ እግዚኣብሔር መልኣኹ ልኢኹ ንጴጥሮስ ከውፅኦ ከሎ ኢና ንርኢ። ስለዚ ካብዚ ንምሃሮ ትኽክለኛ ዝኾነ ሕብረት ምስ ኣምላኽ ዘለዋ ማሕበር ንሓድሕዳ ትጸላለ፣ ንሓድሕዳ ትደጋገፍ እያ። ጸሎት ጻድቕ ብግብራ ብዙሕ ተስልጥ። እዚ ዝጽለ እግዚኣብሔር ዘይምልሶ ኣይኮነን። እግዚኣብሔር ብመዓልቱ ብመደቡ ንኹሉ ሰናይ ገበሮ። ጸሎት ናይታ ማሕበር ንጴጥሮስ ከውፅኦ ከሎ ኢና ንርኢ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ማርቆስ 4:35 38። በታ መዓልቲ እቲኣ ምድሪ ምስ መሰየ ናብ ማዕዶ ንሳገር በሎም። ነቶም ህዝቢ ኣፋንዮም ድማ ንዕኡ ከምታ ዘለዋ ምሳታቶም ብጃልባ ወሰድዎ። ካልኦት ጀላቡ ኸዓ ምስኡ ነበራ። ህቦቡላ ብርቱዕ ንፋስ ድማ ኮነ። እታ ጃልባ ክሳዕ እትመልእ ማዕበል ናብታ ጃልባ ኣተወ። ንሱ ኸኣ ብወገን ድሕሪ እታ ጃልባ ተተርኢሱ ነበረ። ክብሪ ንኣምላኽ ይኹን። ኣብ ህይወትና ብዘየገድስ ማዕበላት እንተተስአ ኣብ እግዚኣብሔር ኣምላኽና ተኣሚንና ደው ክንብል ኣለና። ክብሪ ንኣምላኽ ይኹን። የሱስ ክርስቶስ ንደቂ መዛሙርቲ እንታይ ኢልዎም? ናብቲ ማዕዶ ክንሳገር ኢልዎም። ናብቲ ማዕዶ ንሳገር ኢልዎም። መርከብ ድማ ተበጊሶም ክኸዱ እንከለዉ ማዕበል እንታይ ገይሩ? ነታ መርከብ ኣናዊፅዋ። የሱስ ክርስቶስ ግን ኣብ ድሕሪት ኮይኑ ደቂሱ ነይሩ። ክብሪ ንኣምላኽ ይኹን። ህድእ በሉ እሞ ኣነ ኣምላኽ ምዃነይ ኣስተውዕሉ። የሱስ ክርስቶስ ምስኦም እንከሎ ኣብታ ጃልባ፣ ደቂ መዛሙርቲ ግን ተረቢሾም፣ ፈሪሆም። የሱስ ክርስቶስ ሕጂ ብመንፈሱ ኣብ ውሽጥና ኣሎ። ክንፈርሕ፣ ክንርበሽ ኣይግባኣናን እዩ። እቲ ኩሉ ዝኽእል ኣምላኽ ምሳይ ምሳኹምን ኣሎ። ልዕሊ ኩነታትና ዝኾነ፣ ልዕሊ ነገራትና ዝኾነ ኣምላኽ ምሳና ኣሎ። ክብሪ ንኣምላኽ ይኹን። ነቲ ማዕበል ኣዛዚ መን እዩ? የሱስ። ነቲ ማዕበል ከም ድሌቱ ዝገብሮ መን እዩ? ነቲ ማዕበል ዘንቀሳቕሶ መን እዩ? ነቲ ማዕበል ዝፈጠሮ መን እዩ? የሱስ። ክብሪ ንኣምላኽ ይኹን። የሱስ ክርስቶስ ምስ ተስእዎ ግድና ዶ የብልካን እዩ? ክንጠፍእ ዶ ግድና የብልካን እዩ እስካዕ ዝብሉ ፈሪሖም፣ ነቲ ኩነታቶም ሪኦም። ካብቲ ኣብኡ ዘሎ ግና እቲ ምሳና ዘሎ ይዓቢ። ክብሪ ንኣምላኽ ይኹን። የሱስ ተሲኡ ነቲ ማዕበል ገንሖ። ሎሚ ይገንሖ ኣለኹ ብሽም የሱስ ክርስቶስ። ኣብ ህይወትኩም ማዕበል ዝኾነኩም፣ ኣብ ህይወተይ ማዕበል ዝኾነ ብሽም ኢየሱስ ክርስቶስ ገንሖ ኣለኹ። ኣሜን። ከምቲ ጎይታና ኢየሱስ ክርስቶስ ነቲ ማዕበል ጸጥ ዘበሎ፣ ሎሚ ኣብ ህይወትና ዝተስአ ኩሉ ጸጥ ክብል እእዝዝ ኣለኹ ብሽም ኢየሱስ። ሎሚ እንዳኣወጅና ኢና ክንሰብኽ። ክብሪ ንኣምላኽ ይኹን። ሃሌሉያ። ዳዊት ከምዚ ኢሉ፣ በቲ ዝፈርሓሉስ ግዜስ ኣባኻ ይውከል ኣለኹ። ሎሚ ዘፍርሓና ነገር ኣሎ ድዩ? እንሪኦ ነገር ኣሎ ድዩ? ናይ ደቅና ክኸውን ይኽእል፣ ናይ ቤትና ክኸውን ይኽእል፣ ናይ ስድራና ክኸውን ይኽእል፣ ናይ ስራሕና ክኸውን ይኽእል፣ ብዘየገድስ ሎሚ ግና ጸጥ ክብል እዩ። ኣሜን። ሎሚ ግና ሰላም ኣምላኽ ኣብ ህይወትና ክገዝእ እዩ። ኣሜን። ክብሪ ንኣምላኽ ይኹን። ኣሜን። ነቲ ህቦብላ ገንሖ፣ እቲ ማዕበል ድማ ጸጥ በለ። ኣቤት ግጥዕ! ኩሉ ኣብ ትሕቲ ቁጽጽር እግዚኣብሔር ከም ዝኾነ ደቂ መዛሙርቲ ኣየስተውዓልዎን ነይሮም። ሕጂ ኸ ንሕና ነስተውዕሎ ዶ ኣለና? ነስተብህሎ ዶ ኣለና? ነገር ክትስኣና ከሎሲ ኣብ እግዚኣብሔር ዶ ንድገፍ ኣለና? ኣብ እግዚኣብሔር ዶ ንውከል ኣለና? ወይሲ ናብቲ ዝረአ ነገር ኢና ነስተብህል ዘለና? ንህቦብላ ናብ ህድኣት ለወጦ፣ እቲ ማዕበላት ድማ ዝግ በለ። ሎሚ ዝኸበደና ነገር ኩሉ ናብ እግዚኣብሔር ነውድቆ። ኣቱም ኩልኹም ጾር ዝኸበደኩም ኣነ ንዑ ከዕርፈኩም። ስለዚ ከቢድ ነገር ዝመስል ነገር ናብ ጎይታ ምቕማጥ ጥራይ እዩ። ክብሪ ንኣምላኽ ይኹን። ሃሌሉያ። ግብረ ሃዋርያት 27:25 ዘገርም ቃል ንረክብ ኢና። ኣቱም ሰብ ኣነ ከምቲ ንሱ ዝነገረኒ ከም ዝኸውን ንኣምላኽ ኣምኖ እየ እሞ፣ ስለዚ ኣጆኹም። ክብሪ ንኣምላኽ ይኹን። ሃዋርያ ጳውሎስ ኩልና ከም ንፈልጦ ኣብ ግብሪ ሃዋርያት 27 ናብ ጢልያን ክኸይድ ብመርከብ ምስ ተሰቕለ ዘጋጠሞ ነገር እዩ ኣብኡ ዘሎ። ክብሪ ንኣምላኽ ይኹን። እታ ብርቱዕ ምብራቕ ንፋስ መጺኡ ነታ መርከብ ክሳዕ ትናወጽ ከም ዝገበራ፣ ጳውሎስ ኣቐዲሙ ክብገሱ ከም ዘይብሎም ምስ ነገሮም፣ ካብ ንጳውሎስ ነቲ መራሕ መርከብ ስለ ዝኣመኑ ተበጊሶም። ምስ ተበገሱ እታ መርከብ ተናዊጻ፣ ክሽበሩ ጀሚሮም፣ ክርበሹ ጀሚሮም። ጳውሎስ ግን ቃል ኣለዎ። ንሕና ግን ቃል ኣለና፣ ተስፋ ኣለና። ሰላመይ ይህበኩም፣ ሰላመይ ይሓድገልኩም፣ ካብ ዝዓቢ ቃል የለን። ሰላም እግዚኣብሔር ኣብ ውሽጥና ኣሎ። ምስ ማዕበላት፣ ምስ ተናወፀ ነገር ክንናወፅ ኣይኮንና። ንሕና መዕረፍ ኢና። ንሕና መንፈስ እግዚኣብሔር ዘለና ንተሸገሩ መፍትሒ ንኸውን። እግዚኣብሔር ብመንፈሱ እንታይ ዝገበረና እዩ? ዝለኣኸና እዩ። ካባና ዘይኮነስ ካብቲ መንፈስ እግዚኣብሔር ንዓና ዘዕረፈ ንኻልኦት ክነዕርፈሉ እዩ። ክብሪ ንኣምላኽ ይኹን። ጳውሎስ ግን ኣብ 22 እንታይ ኢሉ? ሕጂ ድማ እዛ መርከብ ደኣ እምበር ካባኻትኩምሲ ሓንቲ ነፍሲ እኳ ኣይክትጠፍእን እያ እሞ ክትሃድኡ እልምነኩም ኣለኹ። ክብሪ ንኣምላኽ ይኹን። ናብቲ ንሪኦ ዘለና ማዕበል ዘይኮነሲ ናብ እግዚኣብሔር እዩ ዝጥምት ነይሩ ጳውሎስ። እቶም ካልኦት ግን እንታይ እዮም? ናብቲ ኩነታቶም እዮም ዝርኢ ነይሮም። ክብሪ ንኣምላኽ ይኹን። ንጳውሎስ ግን መልኣኽ እግዚኣብሔር እቲ ዘምልኾ ኣምላኽሲ መልኣኹ ልኢኹሲ ካብዞም ነፍሳት ሓንቲ ክትጠፍእን እያ፣ ኣብ ቅድሚ ቄሳር ድማ ደው ክትብል ኢኻ ኢልኒ እዩ። ክብሪ ንኣምላኽ ይኹን። ኣምላኸይ ከምቲ ዝበሎ ከም ዝኸውን ይኣምኖ እየ። እግዚኣብሔር ዝበሎ እዩ ኣብ ህይወትካ ዝፍጸም። እግዚኣብሔር ዝበሎ እዩ ኣብ ህይወትክ ዝፍጸም። ክብሪ ንኣምላኽ ይኹን። ጎይታ ድማ ካብቲ ዝነበሮ ሰባት ኩሎም ኣሕሊፉ ንጳውሎስ ኢዱ ሂብዎ ማለት እዩ። ሓንቲ ነፍሲ ከይሞተት ከምቲ ዝበሎ ከምቲ ቃሉ ጎይታ ኩሎም ሰላም ኣትዩ። ክብሪ ንኣምላኽ ይኹን። ንሓንሳብ ሓንሳብ ማዕበል ክመጽእ ከሎ ብህይወትና እግዚኣብሔር ፍትነና ኢሉ ዘይኮነሲ እምነትና ክውስኾ ስለ ዝደለየ፣ ናብ ካልእ ለቨል ከስግረካ ስለ ዝደለየ፣ ናብ ካልእ ለቨል ከስግረኒ ስለ ዝደለየ እምበር እግዚኣብሔር ብእኩይ ኣይፍትን እዩ። እግዚኣብሔር ብኽፉእ ኣይፍትን እዩ። እግዚኣብሔር ልዕሊ ዓቕምና ዝኾነ ፈተና ኣብ ህይወትና ኣይህበና እዩ። ግና ብእምነት ክንውስኽ፣ ብእምነት ክንዓቢ ግና እምነትና ትፍተን እያ። ክብሪ ንኣምላኽ ይኹን። ስለዚ ኣብ ቃሉ ደው ክንብል ይግብኣና። ሃሌሉያ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ቀዳማይ ሳሙኤል 1:6-7። ሃሌሉያ። ክብሪ ንዓብ ስሙ ይኹን። ቀዳማይ ሳሙኤል ምዕራፍ 1 ፍቕዲ 6 ክሳብ 7። እግዚኣብሔር ማህፀና ስለ ዝዓፀወ ግና እታ መጻርርታ ምእንቲ ኸተኾርያ ኢላ መመሊሳ ተባጭወላ ነበረት። ንሱ ዓመት ንዓመት ከምኡ ምስ ዝገብር በታ ናብ ቤት እግዚኣብሔር እትድይበላ ግዜ ጴኒና ከምኡ ተባጭወላ ነበረት። ንሳ ኸዓ በኸየት ኣይበልዐትን ድማ። ክብሪ ንኣምላኽ ይኹን። ኤልቃና ዝበሃል ሰብኣይ ኩሉና ንፈልጦ ኢና። ክልተ ኣንስቲ ነይረንኦ፣ ሃናን ጴኒናን ማለት እዩ። ሃና ውሉድ ኣይነበራን፣ ከምዚ ኩልና ንፈልጦ፣ ፔኒና ድማ ውሉድ ነይርዋ። ካብቲ ዝገርመካ ግን ናብ ሺሎ ክኸዱ ከለዉ ዓመት ቆጺሮም ማለት እዩ። በታ ዝኸዱላ ግዜ ፔኒና ኩሉ ግዜ እንታይ ትገብር ነይራ? ተባጭወላ ነይራ። ናብ ቤት ኣምላኽ ክንመጽእ እንከለና ዘባጭወልና ጸላኢ ኣሎ። በቲ ድኽመትካ፣ በቲ ዘለካ ናትካ ድኹም ነገር፣ በቲ ንዓኻ ጾር ኮይንካ ዘሎ ነገር ብኡ ሰይጣን ክወቕዓካ እዩ ዝደሊ። ሰይጣን ከባሳጭወካ እዩ ዝደሊ። በታ ናብ ቤት እግዚኣብሔር ትኸደላ ዝነበረት ግዜ እያ ትብል። ፔኒና ኩሉ ግዜ እንታይ ትገብራ ነይራ? ተባጭወላ ነይራ። ሎሚ መባጨዊ መንፈስ ወቕዖ ኣለኹ። እንዳ ኣወጅና ኢና ክንሰብኽ። ክብሪ ንኣምላኽ ይኹን። መባጨዊ መንፈስ ወቕዖ ኣለኹ። ንቤት ኣምላኽ ክትመጽእ እንከለኻ ዘባጭወልካ መንፈስ፣ ዘባጭወልና መንፈስ፣ ብድኻምና ርእዩ ዘባጩ ሎሚ ዝፈረሰ ይኹን። ሃና ግና ጾራ ሒዛ ናብ ቤት ኣምላኽ፣ ናብቲ እግዚኣብሔር ዝርከበሉ ቦታ። ሎሚ ጾርካ ናበይ ኢኻ ትድርብዮ ዘለኻ? ዝኸበደና ነገር ናበይ ኢና ንድርብዮ? ኣብዚ ክትመጽእ ኣለካ፣ ኣብ ቤት ኣምላኽ ናብ ጎይታ ክትመጽእ ኣለካ። ናብ ጎይታ ክንመጽእ ከለና ናብ ቤት ኣምላኽ፣ ናብቲ ህልውና፣ ናብቲ ማሕበር ኣምላኽ፣ ናብቲ እግዚኣብሔር ዝርከቦ ናብኡ ክንመጽእ እንከለና ሕቶ ስለ ዘይብልና ኣይኮነን፣ ሕቶና ኣብኡ ስለ ዝፍታሕ እዩ። ሽግርና ኣብኡ ስለ ዝፍታሕ፣ ኣብቲ ህልውና ናይ እግዚኣብሔር ዘለዎ ኣብኡ እንታይ ኣሎ? ሓርነት ኣሎ። ክብሪ ንኣምላኽ ይኹን። ሃና ግና እቲ ናይ ልባ ጾር፣ እቲ ናይ ነፍሳ ጾር ዝነበረ ውሉድ ዘይምህላው ከቢድዋ ዝነበረ ኣብ ቅድሚ እግዚኣብሔር ከም ስኽርቲ ክሳዕ ትኸውን ምስ እግዚኣብሔር ትጽሊ ነይራ። ኤሊ እንታይ ኢሉ? ኣቲ ሰበይቲ ወይንኺ ንውሕድ፣ ሰኺርኪ ናብ ቤት ኣምላኽ ትመጽእ። ኖ፣ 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 ኣነስ ስኽርቲ ኮንኩ። እንታይ ደኣ ልባ ዝተጎድአ ሰብ እየ። ናይ ውሽጢ እየ ኸዓ ናብ እግዚኣብሔር ዘፍስስ ዘለኹ፣ ናይ ልቢ እየ ኸዓ ናብ እግዚኣብሔር ዘፍስስ ዘለኹ። ስለዚ ናይ ልብና ነፍስሰሉ እግዚኣብሔር ቀረባና እዩ። ክብሪ ንኣምላኽ ይኹን። ዘባጩ መንፈስ ኣሎ ኩሉ ግዜ። ዋ፣ እስኻ ደኣ ከምዚ ኢልካ ናብ ቤት ኣምላኽ ክትመጽእ፣ እስኻ ደኣ ከምዚ እንዲኻ፣ እስኻ ደኣ ከምዚ እንዲኻ ዝብል፣ ስለዚ ከይሰማዕኻ ናብቲ እግዚኣብሔር ዝርከበሉ፣ ናብቲ ህልውና ኣምላኽ ዘለዎ ናብኡ መጺና ጾርና ክነራግፍ ኣለና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እቲ ጾራ ናብ ቤት ኣምላኽ ኣራጊፋቶ። ክብሪ ንኣምላኽ ይኹን። ኣቱም ኩልኹም ትጽዕሩ ጾር ዝኸበደኩም፣ ኣነ ክዕርፈኩም ናባይ ንዑ። እዚኣ ኩሉ ግዜ ንሓድሽ ነብሳት ኢና ንጥቀመላ። ግን ኣብ ቤት ኣምላኽ ኮይንና ጾር ዝኸብደና ብዙሓት ኣለና። ሕማም ጾር እዩ። ሕማም ፈውሲ የድልዮ። ጭንቀት ጾር እዩ። ክሳዕ ኣገልግሎት ዝኸይድ እዩ። ክብሪ ንኣምላኽ ይኹን። ብስምብራት ቁስሉ ተፈወስኩም እዩ ዝብል ቃል ኣምላኽ። ሕማም ኣሎ፣ ግን ንሕማም ዝፍውስ ኢየሱስ ኣሎ። ጭንቀት ኣሎ፣ ስትረስ ኣሎ፣ ዕረፍቲ ዝህብ ኢየሱስ ኣሎ። ኩሉ መፍትሒ ኣለዎ። ክብሪ ንኣምላኽ ይኹን። ሃሌሉያ። ዝኸበደና ነገር ኣሎ፣ ኣብ እግዚኣብሔር ነውድቆ። ኣብ ትሕቲ እግዚኣብሔር እንታይ ንግበሮ? ነፍስሶ። ክብሪ ንኣምላኽ ይኹን። እግዚኣብሔር ነቶም ዝጽበይዎ፣ ነታ ትደልዮ ነፍሲሲ ሰናይ። እግዚኣብሔር ነቶም ዝጽበይዎ፣ ነታ ትደልዮ ነፍሲ ሰናይ እዩ። ክብሪ ንኣምላኽ ይኹን። ንእግዚኣብሔር ተጸባቢኻ ምጻእ፣ እግዚኣብሔር ድማ ናይ ህይወትካ ውሽጢ ኩሉ ዘሎ ነገር እንታይ ይገብረካ? ይፍውሰካ። ሃና ከምኡ እያ ገይራ። ናብ እግዚኣብሔር መጽያ። ንእግዚኣብሔር እየ ዝጸባበዮ። በቃ ንጎና ኣይረኣየት፣ ንኻልእ ኣይረኣየት፣ ትኺላ ናብ እግዚኣብሔር። ሰከመይ ናብ እግዚኣብሔር ዘራግፎ፣ ሽግረይ ናብ እግዚኣብሔር እየ ዘራግፎ። ክብሪ ንኣምላኽ ይኹን። እግዚኣብሔር ድማ ነቶም ዝጽበይዎ፣ ነቶም ንኣምላኽ ዝጽበዩ፣ ነታ ትደልዮ ነፍሲ እንታይ እዩ? ሰናይ። ክብሪ ንኣምላኽ ይኹን። ሃሌሉያ። ሎሚ ተፈዊስና ክንወጽእ ኢና። ሎሚ ምጾረይ ኣይወጽን እየ ዝብል እስኪ። ክብሪ ንሃብ ንእግዚኣብሔር። ሃሌሉያ። ዘጸኣት 33:13። እምበኣርሲ ኣብ ዓይንኻ ሞጎስ እንተ ደኣ ረኺበስ፣ ምእንቲ ኣብ ዓይንኻ ሞጎስ ክረክብ በጃኻ መንገድኻ ኣፍልጠኒ። እዚ ህዝቢ እዚ ኸኣ ህዝብኻ ከም ዝኾነ ርአ በሎ። እግዚኣብሔር ድማ ገጸይ ምሳኻ ይኸይድ፣ ከዕርፈካ እየ ድማ። ክብሪ ንኣምላኽ ይኹን። ሃሌሉያ። እግዚኣብሔር ሙሴ እንታይ ኢልዎ? ገጸይ ምሳኻ ይኸይድ፣ ከዕርፈካ ኸኣ እየ። ክብሪ ንኣምላኽ ይኹን። ገጸይ ምሳኻ ይኸይድ ክብሎ ከሎ እግዚኣብሔር እንታይ ማለት እዩ? ህልውና እግዚኣብሔር ሲ ምሳኻ እዩ ማለት እዩ። ክብሪ ንኣምላኽ ይኹን። ህልውናኻ ዕጋበተይ እዩ ይብል ነይሩ። ሃኒ ኣንቶይ ክዝምር ከሎ ክብሪ ንኣምላኽ ይኹን። ህልውና እግዚኣብሔር እንድሕር ኣሎ ኩሉ ነገር ተወዲኡ። እግዚኣብሔር ሓለዋኻ ይኸውን። እግዚኣብሔር ፈውስኻ ይኸውን። ኣብቲ ህልውንኡ እንታይ ኣሎ? ምንጋፍ ኣሎ። ኣብቲ ህልውንኡ ፈውሲ ኣሎ። ኣብቲ ህልውንኡ ምጥዓይ ኣሎ። እግዚኣብሔር ምሳኻ ክኸውን እንከሎ ኩሉ ነገር ምሳኻ ኣሎ ማለት እዩ። ፊኒሽ፣ ተወዲኡ። ገጸይ ምሳኻ ክኸይድ እዩ፣ ከዕርፈካ እየ። ክብሪ ንኣምላኽ። በቃ ህልውናይሲ ምሳኻ ኣሎ። ኣነ ኣለኹ። እቲ ትኸዶ መንገዲ ሲ በይንኻ ኣይኮንካን ትጸሮ፣ ኣነ እየ ዝጸሮ። ህልውና መንፈስ ቅዱስ ኣብ ውሽጥና ኣሎ። ናይ እግዚኣብሔር ህልውና ምሳና ኣሎ። ዘዕርፍ መንፈስ ምሳና ኣሎ። ዘናግፍ መንፈስ ምሳና ኣሎ። ዘጥዒ መንፈስ ምሳና ኣሎ። ዘበርትዕ መንፈስ ምሳና ኣሎ። መንፈስ ሓይልን ፍቕርን እምበር መንፈስ ፍርሃት ንባርነት ኣይተቐበልና። እቲ ተቐበልናዮ መንፈስ እንታይ? ብርቱዕ መንፈስ፣ መንፈስ ትብዓት፣ መንፈስ ፍቕሪ፣ መንፈስ ሓይሊ። ህልውናኻ ጥራይ ይኣኽል። ህልውናኻ ዕጋበተይ። ህልውና እግዚኣብሔር ዕጋበትና እዩ። ኣብ እግዚኣብሔር ህልውና ዘይዓገበ ሰብ ኣብ ካልእ ብፍጹም ክዓርፍ ኣይክእልን። ሃሌሉያ። ዕረፍቲ ኣብ ኢየሱስ እዩ ዘሎ። ሰብ ብብዙሕ ነገር ይጭነቕ። ብፍላይ ዘይኣመነ ኣብ እንዳ ፋርማሲ ዝሽየጥ ኩሉ ናይ ስትረስ እዩ። ናይ ስትረስ መድሃኒት መዓት እዩ ዝሽየጥ። ክብሪ ንኣምላኽ ይኹን። የሱስ ግና ዕረፍቲ እዩ። የሱስ ግና ንዓይ ንኣኻን ዕረፍቲ ክንከውን ይእኽልና ኣሎ። ክብሪ ንኣምላኽ ይኹን። ሃሌሉያ። ፊልጲ 4:6-7። ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። ክብሪ ንኣምላኽ ይኹን። እቲ ካብ ኣእምሮ ዝበልጽ ሰላም ኣምላኽ እዩ ንልብኻን ሓሳብኩምን ብክርስቶስ የሱስ ክሕልዎ እዩ። ክብሪ ንኣምላኽ ይኹን። ዝኸብደና ነገር፣ ዘጨንቐና ነገር፣ ጾር ዝኾነና ነገር ብጸሎት ኢሉ በቃ። ብጸሎት፣ ደሓር ብምስጋና፣ ብእምነት እግዚኣብሔር ከም ዝሃበካ ኣሚንካ ብምቕባል ብምስጋና ተቐባበሎ። መጀመርያ እንታይ? ነገርና ኩሉ ናብ እግዚኣብሔር ነፍስሶ። ደሓር ብምስጋና ብእምነት እግዚኣብሔር ድማ ጣልቃ ይኣቱ። ክብሪ ንኣምላኽ ይኹን። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ንልብኹምን ሓሳብኩምን ብክርስቶስ የሱስ ክሕልዎ እዩ። ምሳኻ ክኸውን ማለት እዩ። ህላውነቱ ምሳኻ ይኸውን። ዘጨንቕ ነገር ከሎ ኣይትጭነቕን። ዘፍርህ ነገር ከሎ ኣይትፈርህን። ሃሌሉያ። ኣነ ዝሓስበልኩም ሓሳብሲ እፈልጦ እየ። መፈጸምታን ተስፋን ክገብረሉሲ ሓሳብ ደሓን እምበር ሓሳብ ናይ ክፉእ ኣይኮነን። እቲ እግዚኣብሔር ዝሓስበልና ሓሳብ፣ ሓሳብ ሰናይ። ኣብ ህይወተይ፣ ኣብ ህይወትካ፣ ኣብ ህይወትኪ እግዚኣብሔር መደቡ ሓሳቡ ሰናይ እዩ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ከባጭወና ዝደሊ ግን ናይ ጸልማት ኣሎ። ዕረፍትና ክዝርግ ዝደሊ ግን ሰይጣን ኣሎ። ሰላምና ዘይደሊ ግን ሰይጣን ኣሎ። እቲ ቅልስናስ ምስ ስጋን ደምን ኣይኮነን። ምስ ሕልቅነትን ስልጣናትን እንታይ እዩ? ኣብ ኣየራት እዩ። ስልጣን ድማ ብክርስቶስ የሱስ ተዋሂቡና እዩ። ክብሪ ንኣምላኽ ይኹን። ሃሌሉያ። ንሱ ይሓልየልኩም እሞ ንኹሉ ሓልየትኩም ናብኡ ኣውድቕዎ። ክብሪ ንኣምላኽ ይኹን። ሃሌሉያ። ዝሓሊ እግዚኣብሔር ኣለና። ዝፍውስ እግዚኣብሔር ኣለና። ጾርና ዘራግፍ እግዚኣብሔር ኣለና። ዕረፍቲ ዝህብ እግዚኣብሔር ኣለና። ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ክብሪ ንኣምላኽ ይኹን። ክንጽሊ ኢና። ክብሪ ንኣምላኽ ይኹን።